ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ዝካየድ ዘሎ ሰላማዊ ሰልፊ ዝምልከት ዘሎ ሓበሬታታት፣ ዶክተር ደብረጽዮን ንሓይልታት ትግራይ ዘመሓላለፎ ትእዛዝን ከምኡ ድማ ጻውዒት ሰላምን ካልእ ትሕዝቶ ዝሓዘ ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ሰዲድዎ ዘሎ ደብዳበ፣ ሎሚ ብዛዕባ ትግራይ ባይቶ ጸጥታ ኣኼባ ክገብር ምዃኑ ምግላጹን ተቐቲሉ ዘሎ ኣሜሪካዊ ደራፍን ካልእን ዘደስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ነቲ ፕሬዚደንት ሱዳን ነበር ዑመር ኣልበሺር ዝተኣልየሉ ሰፊሕ ህዝባዊ ተቃውሞ ንምዝካር ናብ ጎደናታት ዝወፁ ሱዳናውያን ኣንጻር ወተሃደራዊ ዕልዋ ተቃውሞ ኣስሚዖም። ዋና ከተማ እታ ሃገር ኣብ ዝኾነት ካርቱም ብማእት ኣሽሓት ዝግመቱ ሱዳናውያን ናብ ጎደናታት ብምውጻእ ተቃውሞ ኣብ ዘስምዑሉ፣ ፖሊስ ነቶም ሰልፈኛታት ንምብታን ዘንብዕ ጋዝ ተጠቂሙ ኣሎ። ኣብ ዓመተ 2019 ዝተኻየዱ ተቃውሞታት ነቲ ኣብ ሱዳን ነዊሕ ዓመታት ስልጣን ብሒቱ ዝጸንሐ ፕሬዚደንት ዑመር ኣልበሺር ካብ ስልጣኑ ከም ዝኣለየ ይዝከር። ድሕሪ እቲ ወተሃደራዊ ዕልዋ ሲቪላውያንን ወተሃደራውያንን መራሕቲ ስልጣን ንምምቅራሕ ናብ ስምምዕ እዮም በጺሖም። ስምምዖም ከኣ ክሳብ እቲ ዕልዋ ዝተኻየደሉ ዝሓለፈ ወርሒ ጥቅምቲ እዩ ጸኒሑ። ኣብታ ሃገር ንዝተኻየደ ወተሃደራዊ ዕልዋ ስዒቡ ኣብ ናይ ገዛ ማሕዩር ዝጸንሐ ቀዳማይ ሚኒስትር ዓብደላ ሓመዶክ ኣብ ዝሓለፈ ወርሒ እዩ ዳግማይ ናብ ስልጣኑ ክምለስ ተገይሩ። ዋላ እውን ዓብደላ ሓመዶክ ናብ ዝነበሮ ስልጣን ክምለስ እንተተገብረ፣ እቲ ሕጂ ተገይሩ ዘሎ ተቃውሞ ግና ነዚ ዝተገብረ ስምምዕ ዝቃወም እዩ። ህዝቢ ሱዳን ከኣ ኣብዚ እዋን ሙሉእ ብሙሉእ ሲቪላዊ መንግስቲ ክቐውም ዝጠልብ ድምፅታት ተቃውሞ እዩ ዘስምዕ ዘሎ። ትማሊ ሰንበት ናብቲ መራሒ ዕልዋ ዝኾነ ጀነራል ዓብደልፈታሕ ኣልቡርሃን ዝነብረሉ ቤተ መንግስቲ ዝገስገሱ ኣሽሓት ሰልፈኛታት፣ ህዝቢ ሓያል እዩ፣ ምድሕርሓር ፈጺሙ ኣይክህሉን እዩ ክብሉ እዮም ተሰሚዖም። እቲ ጀነራል ካብ ስልጣን ክወርድ ድማ ጸዊዖም ኣለዉ። እዞም ሰልፈኛታት ብተወሳኺ፣ ዋላ እውን ሓመዶክ ናብ ስልጣኑ እንተተመለሰ፣ ዝኾነ ዓይነት ዕልዋ ተቐባልነት የብሉን። እቲ ኣብ ወርሒ ታሕሳስ ዘካየድናዮ ዘደንቕ ሰውራ ሲቪላዊ ትካልን ስልጣንን ንምምጻእ እዩ ነይሩ። ንረብሓ ውልቀ ሰባት ኣይኮነን ተኻይዱ ክብሉ እውን ተዛሪቦም። እቲ ህዝባዊ ተቃውሞ ብጀካ ኣብ ከተማ ካርቱም፣ ኣብ ካልኦት ከተማታት እታ ሃገር እውን ከም ዝተኻየደ ተፈሊጡ ኣሎ። ኣብ ዝሓለፈ ቀረባ መዓልታት ብዛዕባ ኲናት ኢትዮጵያ ብዝምልከት፣ ሰራዊት ፈደራል ኣብ ክልል ኣምሓራ ንብዙሕ ኣብ ትሕቲ ሓይልታት ትግራይ ዝነበረ ከባቢታት ከም ዝተቖጻጸረ ከፍልጥ እንከሎ፣ ብወገን ሓይልታት ትግራይ ድማ ናይ ቦታ ምትዕርራይ ስጉምቲ ብምውሳድ ካብ ዝሓዝዎ ቦታታት ክወጹ ከም ዝወሰኑ እዮም ገሊጾም ነይሮም። ሕጂ ድማ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬዝ ኣብ ዝሰደዶ ደብዳበ፣ ካብ ዶባት ትግራይ ወጻኢ ዘለዉ ኩሎም ሓይልታት ትግራይ ናብ ዶባት ትግራይ ክምለሱ ትእዛዝ ኣመሓላሊፉ ከም ዘሎ ዝገለጸሉ ናይ ሰላም ጻውዒት ዝርከቦ ደብዳበ ሰዲዱ ኣሎ። ኣብዚ ደብዳበ ዶክተር ደብረጽዮን ብናቱ ትእዛዝ ሓይልታት ትግራይ ናብ ትግራይ ክምለሱ ተገይሮም ከም ዘለዉ፣ እቶም ሓይልታት ኣብዚ እዋን ስጡማት ከምኡ እውን ኣብ ባይታ ዘይተሳዕሩ ከም ዝኾኑ፣ ብመንፈስ ዓቕምን ጽኑዕነትን ሓይልታት ትግራይ ዝኾነ ምጥርጣር ከም ዘየለ፣ ንሶም ቅድሚ ሕጂ እውን ብዙሕ ላዕልን ታሕትን ከም ዝሓለፉ፣ ህዝቢ ትግራይ ከኣ ብዘይ ድሌቱ ዘይግዛእ ህዝቢ ምዃኑ ከም ዘመስከረ ድሕሪ ምግላጽ፣ ንሕና ማሕበረሰብ ዓለም ሓይልታትና ክንስሕብ ዘቕረቦ ጻውዒት ሰሚዕናዮ ኣለና። ነዚ ዝወሰድናዮ ናይ ምንስሓብ ስጉምቲ ድማ ናይ ሰላም መኽፈቲ ክኸውን እምነት ኣለና። ኣብዚ ዝሓለፈ ሙሉእ ዓመት ህዝቢ ትግራይ ንናይ ኤርትራን ኢትዮጵያን ሰራዊትን ምልሻታት ፍሉይ ሓይልታት ኣምሓራ ናይ ወጻኢ ድሮናት ኣብ ነብስና ብምምርኳስ ጥራይ እዩ መኪትዎ። ካብ ዝኾነ ኣካል ዝረኸብናዮ ሓገዝ የለን። ኩሉ ካብ ጸላኢና እዩ ነይሩ። እቲ ናይ ኤርትራን ኢትዮጵያን ኲናት ኣብ ልዕሊ ህዝቢ ትግራይ፣ ኣብ ልዕሊ ህዝብታት ኤርትራን ኢትዮጵያን እውን ክሳራ ኣስዒቡ እዩ። ኣብ ናይ ውግእ ሜዳታት ዝጠፍኡ ናይ ኤርትራን ኢትዮጵያን መንእሰያት እውን የሕዝኑና እዮም። እቶም ብጥምዮም ዝሓድሩ ስድራ ቤታት፣ ሕክምና ክረኽቡ ዘይከኣሉ ሕሙማት፣ ትምህርቶም ክኸዱ ዘይከኣሉ ተምሃሮ እውን የሕዝኑና እዮም። መንግስቲ ኢትዮጵያ ኣብ ልዕሊ ኢትዮጵያውያን ክጥቀመሉ ጸጋታት ናይዚ ሃገር ኣብ ኣጽዋር ኣፍሲስዎ ድሕሪ ምባል፣ ኣብዚ ደብዳበ መንግስቲ ትግራይ ፖለቲካዊ ዕላማታቱ ካብ ናይ ዓሌት ምጽናት መጥቃዕቲ ናጻ ምዃን ምዃኑ ድሕሪ ምግላጽ፣ ሓደ ኣብ ትግራይ ናይ ዝኾነ ተጻባእቲ ድሮናትን ነፈርትን በረራ ምኽልካል ክህሉ፣ ክልተ ኣብ ልዕሊ ኤርትራን ኢትዮጵያን ናይ ኣጽዋር እገዳ ክግበር ድሕሪ ምሕታት፣ ኣብዚ እዋን ዝበዝሐ መሬት ትግራይ ኣብ ትሕቲ ቁጽሮም እኳ እንተሃለወ፣ ገለ ክፋል ሰሜናዊ ወገን ትግራይን ምዕራብ ትግራይን ኣብ ትሕቲ ጎበጣ ኣሎ ብምባል፣ ኣብ መሬትና ናይ ወጻኢ ሓይልታት እንከለዉ ኣንሳሒብና ኣለና። ባይቶ ጸጥታ ከኣ ነዚ ዘይሕጋዊ ጎበጣ መሬት ከብቅዕ ስጉምቲ ክወስድን ሓይልታት ኤርትራን ሓይልታት ኣምሓራን ካብ ትግራይ ወጺኦም ምዃኖም ብዝረጋገጸሉ መንገዲ እቲ መስርሕ ከተግብርን፣ ከምኡ ድማ ሓይልታት ትግራይ ኣንሳሒቦም ምዃኖም ከረጋግጽ ብዝኽእለሉ መንገዲ ክሳተፍ ጻውዒት ኣቕሪቡ ኣሎ። ኣብዚ ደብዳበ መንግስቲ ትግራይ ባይቶ ጸጥታ ሰብኣዊ ሓገዝ ዝኣትወሉ መንገዲ ከጣጥሕ ዝሓተተ ኮይኑ፣ ንሶም ከኣ ንኢትዮጵያ ናይ ምምራሕ ባህጊ ጠቕሊሉ ከም ዘይብሎም፣ ብመሰረት ፈደራላዊ ቅዋም መሰላቶም ክኽበር፣ ነዚ ንምትግባር ከኣ ሓበራዊ ዘተ ክህሉ፣ ናይ ፖለቲካ እሱራት ክፍትሑ፣ ናይ ወጻኢ ሓይልታት ስለያን ጸጥታን ክወጹ፣ ፈጸምቲ ገበናት ክሕተቱ ኣለዎም ድሕሪ ምባል፣ ባይቶ ጸጥታ ውድብ ሕቡራት ሃገራት ሓላፍነቱ ክጥቀም እዩ ጻውዒት ኣቕሪቡ ዘሎ። ኣባላት ባይቶ ጸጥታ ውድብ ሕቡራት ሃገራት ንኹነታት ኢትዮጵያ ዝምልከት ዘተ ሎሚ ሶኒ ከካይዳ ምዃነን ተሓቢሩ። እቲ ባይቶ ኣብ ዘካይዶ ኣኼባ ጉዳይ ሰብኣዊ ረድኤት ዝዝተየሉ ኮይኑ ቀንዲ ዛዕባ ከም ዘይኮነ ግን ተፈሊጡ ኣሎ። ኩናት ትግራይ ተወሊዑ ናብ ክልላት ኣምሓራን ዓፋርን ክሳብ ዝለሓመሉ እዋን ንኢትዮጵያ ዝምልከቱ ልዕሊ 10 ግዜ ኣኼባታት ከም ዝተኻየደ ይዝከር። ሎሚ ሶኒ ኣብ ዝካየድ ኣኼባ ጉዳይ ኢትዮጵያ ንኽካተት ዝሓተታ ኢስቶንያ፣ ፈረንሳ፣ ኣየርላንድ፣ ኖርዌይ፣ ብሪጣንያን ኣሜሪካን ኮይነን ኣብ መጠቓለሊ እቲ ኣኼባ ከም ተወሳኺ ዛዕባ ክለዓል እዩ። ኣብቲ ዝካየድ ዘሎ ኩናት ኩነታት ሰብኣዊ ረድኤት ዝምልከት ጸብጻብ ብሓላፊ ቤት ጽሕፈት ሰብኣዊ ረድኤት ውድብ ሕቡራት ሃገራት ወይ ድማ ኦቻ ማርቲን ግሪፊትስ መብርሂ ክቐርብ ትጽቢት ይግበር። ብሰንኪ እቲ ኩናት ኣብ ትግራይ፣ ዓፋርን ኣምሓራን 9.4 ሚልዮን ሰባት ተጸበይቲ ረድኤት ከም ዝኾኑ ውድብ ሕቡራት ሃገራት ኣብ ዝሓለፈ ሰሙን ዘውፅኦ ጸብጻብ የመልክት። እቲ ሓላፊ ረድኤት ኣብ ምቕራብ ዘጋጥሙ ብድሆታት ብዝምልከት መብርሂ ዝህብ ኮይኑ ኣባላት እቲ ባይቶ ድማ ነቶም ኣብ ቀረባ እዋን ኣብ ልዕሊ ሰራሕተኛታት ረድኤት ተፈጺሞም ዝተባህሉ መጥቃዕትታትን ዝምታ ረድኤትን ከምኡ ድማ ብኩሎም ኣብቲ ኩናት ዝሳተፉ ዘለዉ ኣካላት ዝፍጸሙ ግህሰታት ሰብኣዊ መሰላት ዘለወን መርገጺ ከፍልጣ እየን። ናይ ሎሚ ኣኼባ ነቲ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ዝሓለፈ ሰሙን ምስቲ ኩናት ብዝተሓሓዝ ዝተፈጸሙ ግህሰታት ሰብኣዊ መሰላት ዝምርምር ዓለም ለኻዊ ኮሚሽን ክቐውም ምውሳኑ ስዒቡ እዩ ዝካየድ ዘሎ። ኢትዮጵያ እቲ ዓለም ለኻዊ ኮሚሽን ክጣየስ ንዝተወሰነ ውሳነ ብምቅዋም እቲ ውሳነ ኸኣ ነቲ ቅድሚ ኣዋርሕ ብልፍንቲ ኮሚሽናት ሰብኣዊ መሰላት ኢትዮጵያን ውድብ ሕቡራት ሃገራትን ዝተኻየደ ምጽራይ ከምኡ እውን ክውሰዱ ንዝጀመሩ ናይ መእረምታ ስጉምታት ከም ዘተዓናቕፍ እያ እትገልጽ። ብናይ መድረኽ ሽሙ ድራኮ ብዝብል ሽም ዝፍለጥ ኣሜሪካዊ ራፐር ዳረል ካልድዌል ኣብ ሎስ ኣንጀለስ ኣብ ዝተዳለወ ፌስቲቫል ሙዚቃ ብበሊሕ ነገር ተወጊኡ ከም ዝተቐትለ ተገሊጹ። ወዲ 28 ዓመት መንእሰይ ድምፃዊ ዳረል ቀዳም ምሸት ኣብቲ ዋንስ ኣፖን ታይም ዝበሃል ፌስቲቫል ሙዚቃ ሎስ ኣንጀለስ ደርፍታቱ ንምቕራብ መደብ ከም ዝነበሮ ተፈሊጡ ኣሎ። ሰንበት ንግሆ ንጋዜጠኛታት መግለጺ ዝሃበ ናይቲ ስነ ጥበባዊ በዓል ሞያ ምውዕዋዕ ድራኮ ካብዚ ዓለም ብሞት ተፈሊዩ ኣሎ ክብል ኣፍሊጡ። እቲ ራፐር ደርፍታቱ ከቕርብ ኣብ ዝዳለወሉ ዝነበረ እዋን ብድሕሪ መድረኽ ብዝተፈጥረ ጎንፂ ብበሊሕ ነገር ከም ዝተወግአ ተገሊጹ ኣሎ። ነቲ ጉዳይ የጻሪ ዘሎ ፖሊስ ሎስ ኣንጀለስ ክሳብ ሰንበት ንግሆ ኣብ ዝነበረ ሰዓታት ኣብ ትሕቲ ቀይዲ ዝኣተወ ተጠርጣሪ ከም ዘይነበረ ንጋዜጠኛታት ሓቢሩ ነይሩ። እዚ ሙዚቀኛ ኣብ ስፖቲፋይ ወርሓዊ ልዕሊ 1.5 ሚልዮን ሰማዕቲ ዝነበርዎ ኮይኑ ምስ ስሙይ ካናዳዊ ራፐር ድሬክ ቶክ ቱ ሚ ዝብል ኣርእስቲ ዝሃብዎ ሓንቲ ደርፊ ሰሪሑ ምንባሮም ይዝከር። እቲ መንእሰይ ድምፃዊ ድሕሪ መውጋእቱ ናብ ሆስፒታል እኳ እንተተወስደ ዝበጽሖ ጉድኣት ግና ከቢድ ብምንባሩ ብዙሕ ከይጸንሐ ህይወቱ ከም ዝሰኣነ እዩ ተገሊጹ ዘሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።